ኣብ ዝበዝሑ ከባቢታት ትግራይ ዝርከብ ኣብያተ ትምህርቲ ብወረርቲ ብምዕናወን ንዝሓለፉ ክልተ ዓመታት ትምህርቲ ጠጠው ዝበለ እንትኸውን ኣብ ገለገለ ኣብያተ ትምህርቲ ግና ፀገማት ተፃዊሮም ካብ መዋእለ ህፃናት ክሳብ ሻድሻይ ክፍሊ ኣብ ምምሃር ይርከቡ። ካብቶም ዕፅዋን ክባን ተፃዊሮም ኣብ ምምሃር ምስትምሃር ዝርከቡ ኣብያተ ትምህርቲ ኣክሱም ሙሉእ ቀዳማይ ብርኪ ቤት ትምህርቲ ሓንቲ እንትትከውን ኩሉ ዓይነት ፀገማት ተፃዊርና ኣብ ምምሃር ንርከብ ክብሉ መምህራን እቲ ቤት ትምህርቲ ዝኾኑ መምህር ገብረ ማርያም ተክለን መምህር ዳንኤል ገዛን ገሊፆም ኩሉ ፅዕንቶ ሓዲርዎስ ኣብ ጭንቂ እዩ ዘሎ ከቢድ ፀገም ፈጢሩሉ ከም ዘሎ እዩ ተምሃረና እውን ብኡኸም ማለት እዩ ኣብቲ መምህር ማለት እዩ ሕዱር ሕማም ዘለዎም ኣለዉ ምንም ዓይነት መድሓኒት የለን ዋኑ እቲ ደሞዝ እውን የለን ኩሉ ነገር የለን ግን ተሓቦ እዩ ዘሎ ማለት እዩ ናይ ትውልዲ ናይ ምምሃር ጋፕ ንኸይፍጠር ማለት እዩ ብዝኽኣለና ዓቕሚ ያው ነምህር ኣለና ማለት እዩ ንሱ እውን ኣካል ትምክተ ጌርና ኢና ንወስዶ ማለት እዩ እምበር ዘይል ብዘይካ ፀሓይን ታን ትንፍሳ ኦክስጅንን ካሊእ ነገር የለን ማለት እዩ ግን ያው ስራሕና ኣለና ዕላማ ፀላእትና ህዝቢ ትግራይ ንምፅናት ዝተርፈሎ ደውን ከይህሉ ምስራሕ ከም ዝኾነ ኣብ ልዕሊ ህፃናት ትግራይ ዝውሰድ ዘሎ ስጉምቲ መረጋገፂ እዩ ክብሉ ድማ እቶም መምህራን ተዛሪቦም። ህፃናት ትጋሩ ድሕር ተማሂሮም ድሕር ዓብዮም ድሕር ሞያ ኮይኖም ፈተና እዮም እንተዓዲ ምክንያቱ ትግረዋይ ካብ መጀመርያ ሒዙ ስራሕ ታሪክ እዩ ስራሕ ቀያ እዩ ፀላእትና ድማ እዚ ዝፈትዎ ይኮን ማለት እዩ ኣብ ትሕትና ክኾን ኣለዎ ንሕና ዝሓሰብናዮ ክኸውን ኣለዎ ናይ ምስፋሕ ዕላማ ኣለዎም ጨቁንካ ናይ ምንባር ዕላማ ኣለዎም ኮታስ መሬት እዮም ዝደልዩ እምበር ህዝቢ ትግራይ ከምዘይደልዩ ፍሉጥ እዩ። ኣብ ልዕሊ ህፃናት ትግራይስ ጀኖሳይድ ተፈፂሙ ኣብ ህፃን ጥራሕ ኣይኮነን ሓፈሻዊ ህዝቢ ትግራይ ንጀኖሳይድ ተፈፂሙ ዝያዳ ግን ኣብቲ ህፃን ክግለፅ ዝኽእል ማለት እዩ ደንቂሮም ክነብሩ ህፃናት ሞያ ከይኮኑ ክሓይሞም ክውድኡ ሰኣን ሕክምና ሰኣን ትምህርቲ በቃ ዜጋ ዘይብላ ክተርፍ ትግራይ ተዓሊሙ ተሰርሑ እዩ ትክክል እዩ በቃ ዓብዪ ፀገበ ህፃናት ወሪድ እዩ ያው ዜጋ ተቀሲሉ ማለት ይከኣል እዩ ዜጋስ ከም ዜጋ ትግርዋይ ተቀሲሉ ክበሃል ይከኣል እዩ ማለት እዩ እዚ ኣብ ልዕሊ ህፃናት ትግራይ ብኣጠቃላለ እውን ኣብ ህዝቢ ትግራይ ማለት እዩ ንምፅናት ተገበረ እዩ ትዕላሙኡ ንኸይሳክዐሉ ግን ኢና ኣካል ትምክተ ፃዕሪ ንገብር ዘለና ማለት እዩ እምበር ንሱ ኮነ ኢሉ እዩ ኮነ ኢሉ እዩ ንድሕሪት ንምምላስ ትካላት ሙሉእ ሙሉእ ዓንየን እየን ትምህርቲ እውን ከምኡ ብተመሳሳሊ ማለት እዩ ናይቲ ትምህርቲ እውን ጠጠው ኢሉ እኒኦ ሕዛብ ሃይስኩል ትምህርቲ የለን ኣብዚኣ ተዚ ዓቕምና ክሳዕ ሻድሻይ ዘሎ እዮም ዝምሃር ኣለዉ ንሳቶም እውን ኣብ ሸውዓይ ምስ ሓለፉ ጠጠው እዩ ተኸኣለና መጠን ግን ነዚ ንምቁቓም ያው ኣብቲ ምምሃር ምስ ተምሃር ኣለና ማለት እዩ ሰንኪ ዕፅዋን ክባን መምህራንን ተምሃሮን ኣብ ዝኸፈ ቁጠባውን ስነልቦናውን ቅልብላው ንርከብ ዝበሉ እቶም ርእቶ ሃብቲ መምህራን ነዚ ምፍንፃሕ ብሕቶ መማረፂ ህዝቢ ትግራይ ከም ዝኾነ ድማ ተዛሪቦም። እዚኣ መፍትሕታት እያ ሓንቲን ሓንቲን እያ ሓቢርካ ምቅላስ እያ ሓንቲ ጓል ወዲ ዓብይ ንእሽተይ ከይብልካ ማለት እዩ ህዝቢ ትግራይ ካብዚ ዓብየስ ካብ ዝነእሰ ሓደ ኮይኑ ክምክት ከም ዘለዎ ኣብ ግንባር ዘሎ ብግንባሩ ኣብ ደጀን ዘሎ ብደጀኑ ተዋሂሩ ክሰርሕ ከም ዘሎ ማለት እዩ እዚኣ ናይ እገለ እያ እዚኣ ከኣላት እያ ትበሃል ነገር ከምዘየላ ኩልና ንድድር ሻና ተዋፂና እፅዋ ክባን ፈትሕና ያው ናብ ሰላም ክንኣቱ ዓድና ከዓ ንደልዮ ሰላም ሰፊንዋ እታ ንደልያ ትግራይ ክንፈጥር ክንክእል ንኽእል ኢና ማለት እዩ። ኩሉ ናብ ቃልሳይ ይኸድን ትዕድሚኡ ዝፈቅደሉ ጉልበቱ ዓቕሙ ዝፈቅደሉ ክቃለስ ከሎ እቲ ካሊእ ድማ ብዝተሰማረበሉ ሙያ ከገልግል ኣለዎ ደጀንነት እውን ካረጋግፅ ኣለዎ ማለት እዩ ዝያዳ ካብ ዝኾነ ይኹን ግዜ ንላዕሊ ሕዚ ሓድነትና ክጠናኸር ዘለዎ ማለት እዩ።